ጸልማት። ነዚ ዘሰንብድ ግናኸ ሓቂ ዝኾነ ኩነታት ሲኦል ንምምዝጋብ ለይቲ ምስ የሱስ ንሲኦል ምውራድ ግዴታ ኮነኒ። በታ ልቢ ሲኦል ኣብ እንሓልፈላ ግዜ ናይ ግድን ምስ ጎይታ ክጠብቕ ነይሩኒ። ከመይሲ ኣብታ ቦታ ንባዕለይ ዘጋጥመኒ ስቓይ እንዳዘከርኩ ብፍርሓት ነፍሰይ ትወሓጥ ስለ ዝነበረት። እንተኾነ ግን እዚ ሓቂ እዚ ነዘን ዝጠፍኣ ዘለዋ ነፍሳት ክገልጸለን ዕድል ስለ ዝተዋህበኒ፣ ነዚ ዕድል እዚ ዝኾነ ዋጋ ክኸፍል ምጥንቃቕ ብኡ ነፍሳት ንምድሓን እንተዘይኮይኑ ኣማራጺ ዘይብሉ መንገዲ ምዃኑ እፈልጥ ስለ ዝነበርኩ፣ ብምሕረት ኣምላኸይ ተደጊፈ ክመላለስ ድማ ናይ ግዲ ኮነኒ። ኣብ ጥቓ ብጉጅለ ኮይኖም ንሰይጣን ዝዝምሩ ኣመስገኑ ርኹስ ማህሌት ዝገብሩ ኣጋንንቲ ደው በልና። በቲ ነገር እቲ ብጣዕሚ ደስ ዝበሎም ዝነበሩ ከኣ ይመስሉ። ጎይታ ከኣ እንታይ ይብሉ ከም ዘለዉ ስምዕዮም በለኒ። ሎሚ ናብዛ ቤት እዚኣ ክንከይድ ነቶም ኣብኣ ዘለዉ እውን ከነሳቕዮም ኢና። ከምኡ እንተ ደኣ ጌርና ከኣ ካብ ጎይታና ሰይጣን ሓይሊ ክንቅበል ኢና። እወ፣ ብሕማም ስቓይን ክንወቕዖም ኢና። ብኸምዚ ከኣ ግዳይ ሓዘን ክንገብሮም ኢና። ከምዝን ከምትን እንዳበሉ ክስዕስዑን ርኹስ ደርፍታት ክደርፉን ንሰይጣን ከምልኹን ድማ ጀመሩ። ሓደ ጋኔን ከኣ ኣብ ጥቓ እቶም ብኢየሱስ ዝኣመኑ ኣጸቢቕና ክንጥንቀቕ ኣሎና፣ ከመይሲ ንሳቶም ከባርሩናን ከውጽኡናን ስለ ዝኽእሉ በለ። እቲ ካልኣይ ከኣ ኣስዒቡ፣ እወ፣ ንስም የሱስ ክጽውዑ ከለዉ ምህዳም እዩ ዘዋጽኣና በለ። ሓደ ካልእ ጋኔን ከኣ፣ እንተኾነ ናብቶም ንየሱስ ኣብ ስሙ ዘሎ ሓይልን ኣጸቢቖም ዝፈልጡ ገጽና ክንቀርብ የብልናን በለ። ጎይታ ኸኣ፣ መልኣኸይ ንህዝበይ ካብዞም ክፉኣት መናፍስቲ እዚኦም ወትሩ እዮም ዝሕልውዎም። ስለዚ ኩሉ ንምጉድኦም ዝግበር ፈተና ንኣጋንንቲ ኣይቀንዕን እዩ። ኣነ ነቶም ዘይኣመንቲ ከይተረፈ እየ ዝሕልዎም፣ ንሳቶም ግና ኣይርድእዎን እዮም። ብዙሓት መላእኽቲ ነቲ ክፉእ ናይ ሰይጣን ዕላማታት ደው ንምባል ተዋፊሮም ኣለዉ። ኣስዒቡ ጎይታ፣ ብዙሓት ኣጋንንቲ ኣብ ኣየር ኮነ ኣብ ምድሪ ኣለዉ። እዞም ክትርእዮም ዘይተፈቐደልኪ ገለ ካብኣቶም እዮም። እዚ ክንዲ ዝኾነ ኸኣ ወንጌል ሓቂ ንብዙሓት ክስበኽ ኣለዎ። እቲ ሓቂ ጥራይ እዩ ንደቂ ሰባት ሓራ ከውጽኦም ዝኽእል። ኣነ እውን ካብ ኩሉ እቲ እኩይ ውዲቱ ክሕልዎም ይኽእል። ብስመይ ምንጋፍን ሓርነትን ኣለኩም። ኣብ ሰማይን ኣብ ምድርን ስልጣን ናተይ እዩ። ንኣምላኽ እምበር ንሰይጣን ኣይትፍርሁ። ድሕሪ እዚ መንገድና እንዳቐጸልና ናብ ሓደ ጸሊም ብጣዕሚ ዓቢ ሰብ ዝመስል መጻና። ብጸልማት ዝተኸበበ ኮይኑ መልክዕ መልኣኽ ኸኣ ነበሮ። ኣብ ጸጋማይ ኢዱ ኸኣ ሓደ ነገር ሒዙ ረኸብና። ጎይታ ኸኣ፣ "እዚ ቦታ እዚ ጸልማት ይበሃል" ምስ በለኒ፣ ኣብኡ ብኽያትን ምሕርቃን ኣስናንን ሰማዕኩ። ካብ ኩሉ እቲ ቦታታት ንላዕሊ እዚ ቦታ ጽምዋ፣ ተስፋ ዘቑርጽን ዓሲሉ ነበረ። እቲ ኣብ ቅድሜና ዝነበረ ጸልማት መልኣኽ መንገብገብ ዘይብሉ ኣስታት 30 ጫማ ዝኸውን ቁመት ዘለዎ ኮይኑ፣ እንታይ ይገብር ከም ዝነበረ ዝፈልጥ መልኣኽ ነበረ። ጸሊም ዓቢ ጸፊሕ ዲስክ ኣብ ጸጋሙ ሒዙ ክስንድዎ ከም ዝደለየ ኣእዳዉ ሓፍ ኣበለ። ኣብ ማእከል እቲ ጽፍሒ ዲስክ ሓዊ ዘለዎ ኮይኑ፣ ወሰን ወሰኑ ኸኣ ጸሊም ነገር ነበሮ። እቲ መልኣኽ ነቲ ሒዝዎ ዘሎ ጽፍሒ ኣብ ኢዱ ሒዙ ኣርሒቑ ንምድርባይ ሓይሊ ክረክብ ንድሕሪት ገጹ ተለጠጠ። እዚ ነገር እዚ ክርኢ ከለኹ፣ እዚ መልኣኽ መን ምዃኑ እንታይ እውን ይገብር ምህላው ክፈልጥ ደለኹ። ጎይታ ኸኣ ንሓሳበይ ፈሊጡ በለ፣ "እዚ ወጻኢ ጸልማት እዩ። ዘክሪ፣ ቃላተይ እንታይ ከም ዝብል፣ ደቂ መንግስቲ ኸኣ ንወጻኢ ጸልማት ክድርበዩ እዮም። ኣብኡ ኸኣ ብኽያትን ምሕርቃን ኣስናንን ክኸውን እዩ።" ኣነ ኸኣ፣ "ጎይታ፣ ኣገልገልተይ ኣብዚ ኣለዉ ማለትካ ድዩ?" በልክዎ። ንሱ ኸኣ፣ "እወ፣ ኣገልገልተይ ጻውዒተይ ሓዲጎም ዝተመልሱ፣ ንዓለም ካባይ ንላዕሊ ዘፍቀሩ፣ ንዓይ ሓዲጎም ናብ ኣብ ናይ ሓጢኣት ዝተሸሙ ዝኣተውን ነቲ ቃል ሓቅን ንቅድስናን ደው ዘይበሉ ኣገልገልቲ ካብቲ ጀሚሩ ዝሓድጎስ ንጻውዒተይ ዘይሰምዖ ይሓይሽ" በለኒ። ኣስዒቡ ጎይታ፣ "እመንኒ፣ ሓጢኣት እንተገበርኩም ኣብ ኣቦ ጠበቓ ኣለኩም፣ ሓጢኣትኩም እንተ ተኣመንኩምን ካብ ኩሉ ሓጢኣትኩም ከንጽሃኩም እየ። ግናኸ እንተ ዘይተነሳሕኩም ኣነ ኸኣ ኣብ ዘይሓሰብኩሞ ኩሉ ግዜ ክመጽእ እየ፣ ምስቶም ዘይኣምኑ ክቑጸሩ ናብ ወጻኢ ጸልማት ክትድርበዩ ኢኹም በለኒ። ነቲ ጸሊም መልኣኽ ረኣኽዎ፣ እንሆ ኸኣ ነቲ ጸፍሒ ካብ ኢዱ ኣርሒቑ ናብ ጸልማት ደርበያ። ጐይታ ቀጺሉ፣ ቃለይ ሓቂ እዩ፣ ከምቲ እቲ ቃል ዝብሎ ናብ ወጻኢ ጸልማት ክድርበዩ እዮም በለኒ። ድሕሪ እዚ የሱስን ኣነን ብኣየር እንዳተንሳፈፍና ናታ ካብ ኢድ እቲ ጸሊም መልኣኽ ዝተደርበየት ጽፍሒ ተኸተልናያ እሞ ኣብ ሓፍ ደገ እታ ጽፍሒ ተቐሚጥና ናብ ውሽጢ ተመልከትና። ኣብ ማእከል እታ ጽፍሒ ሓዊ ረኣኹ። ኣብኡ ኸኣ ሰባት ይሕምብሱ፣ ይጠልቁን ይቕልቀሉን ነበሩ። ልክዕ ከም ሓደ ሰብ ኣብ ባሕሪ ክጥሕል ከሎ ዝሰግድ፣ ከምኡ ኸኣ ንሶም ኣብ ውሽጢ ማዕበል ሓዊ ተዋሒጦም ይጠልቁን ይቕልቀሉን ነበሩ። ኣብዚ ቦታ እዚ ኣጋንንቲ ኾነ ርኹሳት መናፍስቲ ኣይነበሩን። ነፍሳት ጥራይ ኣብቲ ዝነደዳ ቀላይ ሓዊ ይቃጸላ ነበራ። ወሰን ወሰን እቲ ጽፍሒ ድቕድቕ ጸልማት ነበረ። እቲ ካብቲ ማዕበል ሓዊ ዝወጽእ ዝነበረ ባና ጥራይ ነቲ ከባቢ የብርሆ ነበረ። ሰባት ከኣ ብማእከል ሓዊ ሓምቢሶም ናብ ጫፍ እቲ ጽፍሒ ክበጽሑ ይጋደሉ ነበሩ። ገሊኦምሲ በቃ ንኽንወጽእ ሒደት ተሪፍዎም እንተኾነ ግን ገለ ዓይነት ሓይሊ መጺኡ ንድሕሪት እንዳጎተተ ክመልሶም መሊሱ ናብ ሓዊ ክድርብዮም ጀመረ። እንተረኣኽዎም እታ ጣቓ ትመስል ነፍሶም ኣብ ማእከል እቲ ኣዕጽምቲ ጥራይ ዝተረፈት ኣካላቶም ተቐርቂራ ነበረት። እዚ ቦታ እዚ ሓደ ክፍሊ ሲኦል ምዃኑ ኣረጋገጽኩ። ድሕሪ እዚ ከም ብራእይ ኮይነ ብመላእኽቲ ማሕተም ክፈትሑ፣ ኣብ ትሕቲኦም ድማ ኣህዛብ መንግስታትን ተዓጽዮም። እቶም መላእኽቲ ነቲ ማሕተም ክሰብርዎ ከለዉ ሰብኡትን ኣንስትን ኣወዳትን ኣዋልድን ብቐጥታ ናብቲ ሓዊ ክጥበሱ ረኣኹ። ገሪምኒ ኸኣ ገለ ዝፈልጦም ኣገልገልቲ ካብቶም ዝወደቑ ኣገልገልቲ እንተረኣኹ ኢለ ጠመትኩ። እንሆ ኸኣ ቁጽሪ ዘይብሎም ንድሕሪት ዝተመልሱ ኣገልገልቲ ተሰሪዖም ናብቲ ሓዊ ገጾም ይምርሹ ነበሩ። ዋላ ሓደ እኳ ተመለስ ዝብሎም ስለ ዘይነበረ ድንጋጽ ብተሓወሶ፣ "ጎይታ በጃኻ ናብቲ ሓዊ ቅድሚ ምእታዎም ዕገቶም" ክብል ለመንክዎ። ጎይታ ግና፣ "ኣእዛን ዘለዎ ይስማዕ፣ ኣዒንቲ ዘለዎ ይርአ" በለኒ። "ጓለየ፣ ኣንጻር ሓጢኣት ጨድሪ፣ ንኣገልገልተይ እሙናት ክኾኑ ንስመይን ክጽውዑን ንገርዮም፣ ምእንቲ ከጠንቅቕዮም ኢለ እየ በዚ ቦታ ዘሕልፈኪ ዘለኹ። ገሊኦም ኣይኣምኑኽን እዮም። ኣምላኽ እምብዛ ሰናይ ስለ ዝኾነ ንሰብኡትን ኣንስትን ንደቂ ሰባት ናብ ሲኦል ኣይድርብይን እዩ ክብሉኺ እዮም። እንተኾነ ቃለይ ሓቂ ምዃኑ ንገርዮም። እቶም ፈራሕትን ዘይኣምኑን ናብ ቀላይ ሓዊ ከም ዝድርበዩ ሓብርዮም" በለኒ።